ኣብ ኢትዮጵያ ኮንካ ተለወጥካስ ካናዳ ኸይድካ ክትልወጥ ዝበርትዐ ህዝቢ ይፅበየካ ኣለዉ ካባኻ ንላዕሊ ክንደይ ስማርት ሰብ ይፅበየካ ኣሎ ደይ ትፈልጦ ሕብረተሰብ ይፅበየካ ኣሎ ዝግዳእ ትፈልጦ ሕብረተሰብ ኣምሓርኛ ተዛሪብካስ ጠጠው ተብሎ ከማን ብትምህርቲ ጥራይ ክሰርሕ ትኽእል ዓድኻ ብርእሲ ናይ ርእሲ ጥራይ ይፅበየካ ኣሎ ኣነስ ብጉልበትካ ከማን ክትሰርሕ ትኽእል ብዙሕ ነገር ሶ እቲ መንእሰይ ርእሱ ሒዝዎ ስለ ዝደቀሰ እምበር ኣብ ኣፍሪካ ሙሉእ ብሙሉእ ኢኻ ክትልወጥ ትኽእል ናይ ስራሕ ድሌት ጥራይ ውሽጥኻ ይፈንቅ ጽቡቕ የርኢ ካብዞም ሃኒስክዮም ዘለኹ ብዙሓት ማያታት ኦርደር ግበርዮም ትተባሂልክ መን እያ ብቕደም ተኸተል ትሰርሕ ቀዳማይ عشان أتوقع زلوا. وي كبد. هذا قدامي درفي. درفت فوتي؟ أو يفوتي. مرات كنت مركو لقوا على درفي جميل. أوكي. كلاي. وإذا